ሰላም፣ ከመይ ቀኒኹም ተኸታተልቲ ዛራ ልባዊ? ከምቲ ኣብ ዝሓለፈ መደብና ዝሓበርናኩም፣ ሕጂ እውን ሓጻር ዛንታ ሒዝናልኩም ቀሪብና ኣለና። ናብኡ ከብለኩም። ሰናይ ምክትታል። ኣብ በሪኽ ወንበር ኮፍ ዝበለት፣ ኣብ ክንደይ ጽልማ ጸሊም ካባ ለቢሳ ክትድህሎ ከም ዝደለየት፣ የዒንታ ጨምቲላ ተጸዊጋ ጠመተቶ። ሕራይ ጉሱስ፣ ቃልካ ሃብ። የቐንየለይ። ወሃብ፣ ነታ ጭራ ነብሪ ዝጨበጠት እትመስል የማነይቲ ኢዱ ቀስ ኣቢሉ ፈኸኻ። ጭራም ወረቐት ብረሃጽ ጨቅያ ተጋልሀ። ኣዒንቱ ናብ ዝተወቕረ ሃድን ቃላት ተተሓሓዞ። ድምጺ ክተፍእ ኣርባዕ ጉሮሮኡ ጸረገ። ሰማይ ማይ ንግሆ መሲሉ መስመስ በለ። ዝሑል ንፋስ እውን ደቡብ ተሃንፈፈ። ኣግራብ ሰናይ ክራማት ከበስሩ ኣጊሞምን ጨብጪቦምን ተራእዩ። ቁሪ እውን ገርገረ። ግን ኣይጸላእክዎን። እኳ ደኣ ፍሉይ ፍስሃ ዓሰለኒ። ኣብ ርእሲኡ ባሕቲ ብምንባሩ ነዛ ነብሰይ ዘዛኒ ነገራት ኣናደኹላ። ቀዳመይቲ ኣብ ሓሳበይ ዝመጸት ኣፍቃሪተይ እያ። ኣፍቃሪተይ ግን ዝደልዮ ከተማልኣለይ ትኽእል ኣይነበረትን። ንቤታ ወላ ሓንቲ መዓልቲ እውን ትኹን ከም በዓቲ ሰይጣን ተቐልቂለ ኣይፈልጥን። ንያት መሓዛይ እውን ዘከርኩዋ። ኣብ ቤት ንያት እሙን ወዲ ገዛ ብምዃነይ ኣተኻ ወጻኻ ዝብል ሰብ የለን። ሓሳበይ ናብ ተግባር ንምቕያስ ነቐልኩ። ቴሌፎን ንኹሉ መስርሕ ኤርተል ጸንቂቓ ድምጺ ንያት ኣስምዐትኒ። ሄሎ ውዕይቲ ጀላቲ፣ ከመይ ሓዲርኪ? ብዋዛ ከፈትክዎ ርክብና። ኣምላኽ ይመስገን ውዑይ ጀላተይ። ንስኻኸ? ዝላሕተተ ድምጺ ኣስምዐትኒ። ካብ ድቃስ ኣበራቢራ ከይከውን ተሰቀቕኩ። እንተኾነ፣ እታ ካብ ቁልዕነትና ምሳና ዝዓበየት ውዑይ ጀላተ ትብል ዋዛ ብጽቡቕ ስለ ዘድመጸታ ተረጋጋእኩ። እዛ ዘረባ ተምሃሮ ሻምናይ ክፍሊ እንከለና ጀላተ ትረቦ ስለ ዝዘሓለኒ ዝበልኩዋ ዋዛ እያ። ምሳና ዓብያ፣ ጌና ምሳና ኸኣ ትቕጽል ኣላ። ንያተይ፣ ሎሚ እኮ ባሕቲ እዩ። ቡን እባ ኣስቲና? ኣብ መወዳእታ ወርሒ ወትሩ ሕሳብ ናይ ሞባይለይ ምስ ጠፈሸ እዩ። ጉዳየይ ኣሳሊጠ ናይ ሚስኮል ንኸትርፍ ጠኒነ ናብ ጉዳየይ ኣተኹ። ወሸለ፣ ብደሓን ምጻእ። ብህርፋን ተቐበለትኒ። ሓደሽቲ ሰተይቲ ቡን ኣይኮናን። ከም ናይ ሎሚ ኸኣ ኣይኮነን። ብቖጸራ ግን ኢና ነተኽብሮ። በቃ፣ ድሕሪ ሰዓት ኣብ ገዛኹም ኣለኹ። ተፋንየያ፣ ብስሉጥ ናብ ምድላወይ ተጸመድኩ። ክሬሽን ስረ፣ ቀይሕ ማልያ፣ ሸበጥ ወዲ ሸፋሕ እናበልኩ ነበርኩ። ዝበዝሕ እዋን ናብ ቤት ንያት ኣብ ዝመጸሉ፣ ኣብ ክንዲ ምኹሕኳሕ ሚስኮል ምግባር እየ ዝመርጽ። ምኽንያቱ፣ ቴፕ ዓው ኣቢላ ስለ ትውልዕ፣ ሰማዒ ክትረክብ ሓያል ትጽቢት እዩ ዝሓትት። ሳላ ሚስኮል ነዊሕ ከይጸናሕኩ ከፈተትኒ። ማእሰር ምሕዝነትና ክቱር እምነት እዩ። ንሰብ ኣይመሓሎን እዩ ድዩ ዝበሃል፣ ምሳና ግን ኣይሰርሕን እዩ። ክሳብ ንመጻምድና ዘቕንእ ርክብ ኣለና። መናድቕ ቃላት ሰላምታ ተሳጊርናዮ፣ ማዕጾ ዓጽያ ጎኒ ጎነይ ገስገሰት። ክትጽበ ኮንካ ኣይትብለንን ዲኻ? ሃንደበት ሕቶ ወርወረትለይ። ክሬማ ዝሕብሩ፣ ካብ ኣፍ ልባ ጀሚሩ ኣብ መፋርቕ ሰለፋ ዝዛዝም ክዳን ለቢሳ፣ ጸጉራ ጀብጀብ ተቖኒኑ፣ ኣብ ሰላማ ተታሒዙ፣ ከናፍራ ቅብኣት ተለኽዩ፣ ዓይና ተዃሒላ፣ ካብ ካልእ እዋን ብፍሉይ ተፋሻሺላ እያ ነበረት። ካብ መዓስ እሞ ኣነ ከምኡ ኢለ ክፈልጥ? ሓሶት ከይመስል እምበር፣ ንደጋዊ ትርኢታ ዘቕልብ ኣእምሮ ኣይነበረንን። ኣታ ወሃቢ፣ ሎሚ እኮ ወርሒ ሙሉእ ተበሪኒ ንኸሕልፎ እኮ እየ ፍሉይ ተዳልየ ዘለኹ። ብቕድመይ ሓሊፋ ቅንጥስጥስ በለት። ዋዒኣ ልቢ ንልቢ ተዋሂብና ንኽንቀራረብ ዓቢ ኣበርክቶ ኣለዎ። ሕብእብእ ኣይናታን እያ። ክምስ ኢለያ ንስድራኣ ሰላም ክብሎም ናብቲ ብድሕሪት ዝርከብ ሰርቪስ ተበገስኩ። ንዓ ጥራሕ፣ ገዛና ገይሾም እዮም ዘለዉ። ብኢደይ ወጢጣ ናብ መደቀሲ ክፍሊ ኣእተወትኒ። እታ ክፍሊ ተጻራርዩ፣ ዓራት ተነጺፉ፣ ኣቐዲማ ኣንቢባ ኣብ ልዕሊኡ ዝደርበየቶ ጋዜጣ፣ ኣብ መናድቕ ዝተሰቕለ ከብሒ ስእልታት ተወላዊሉ፣ ምኡዝ ሃሳስ ጨና ተነጺዎ፣ ውኖ ዝሰልብ ኮይኑ እዩ ጸኒሑ። ኣቲ ኒያል፣ ቅያር ዘለዎ ወርሒ ክነሕልፍሲ ኣብ ካልእ ክፍሊ እንደሲና። ብዝረኣኽዎ ወላ ይዕገብ፣ ምቅዋም ግን ኣይሓደግኩን። ወትሩ ኣብ ዝመጻኹሉ እታ ቤተይ ሕምብርቲ ርክብና። ውይ! ሕጂ ደሞ ኣነ ኣቑሑት ቡን ሒዘ ካብ ክፍሊ ናብ ክፍሊ ኮለል ክብል ስቕ ኢልካ እስከ ኮፍ በል። ናይ ኣቕርቦት ገሰጸትኒ። ኣነ እውን ኣብ ዓራት ተኾደምኩ። ናውቲ ቡን ኣዳልያ ብምጽንሓ ንምቕላው ተሸባሸበት። ከተሽርፍ መሽረፈት ኣናደየት። ኣበይ ከም ዘቐመጠቶ ጠፊእዋ ተሲኣ ኣብ ቅድሚ ዓይነይ ዓነነየት። ጸቢቓ ምንባራ ዝያዳ ተሰወጠኒ። ኣዒንተይ ናብ ዘበለቶ ምስኣ ተንከባለለ። ንኽትዝክር ኣብ ኣፍ ልዳት ቆይማ ተከዘት። ብግዳም ዝመጸ ብርሃን ብድሕሪኣ ሃሪሙ ምስላ ኣህሲሱ ጽሩብ ቅርጻ ኣስተውዕለሉ በለኒ። ካብ መፋርቕ ሰለፋ ንላዕሊ ጥርሙዝ ኮካ እያ ትመስል። ውሽጣዊ ጽባቐኣ ክትሃንጽ ኣየድሃበትሉን እምበር፣ ንሃገር ወኪሉ ምስ ዓለም ዘወዳድር ቁመና ኣለዋ። ደሓን ትእቶ ድሕሪ ገለ ደቓይቕ ዓይኑ እንቋሐት። መሽረፈት ኣብ ታሕቲ እንዳ ቡን ተራእያ። ካብ መድረኽ ትርኢተይ ተኣልያ ኣብቲ ታሕታይ መንበር ስሒባ ኮፍ በለት። መንከሽከሽ ኣብ ልዕሊ ፋርኔሎ ኣቐመጠቶ። ከም ዘይቀሰነት ግን ኩነታታ ይሕብር ነበር። ንኹላ እታ ክፍሊ ጠመተታ። ኣሃ፣ ዘኪራ ኣድመጸት። ብድድ ኢላ ቴፕ ዓው ኣበለታ። ብባህራ ሙዚቃ ዓውተ ኢሉ እዩ ባህ ዝብላ። ጭራ ፈረስ ናይ ነፍስሄር የማነ ባርያ ደርፊ ተሰምዐት። ጸጉራ ነዊሕ ጭራ ፈረስ ንየማን ንጸጋም ዝመላለስ ዓይና ኩሕሎ ከዋኽብቲ ቀትሪ ጸሓያ ወርሒ ብለይቲ። ኮነ ኢሉ ንንያት ዝውድስ ዘሎ ኮይኑ ተሰማዓኒ። ቅንኢ እውን ተሰማዓኒ። ምስ ነፍሲ ወከፍ ማይ ቤት ምስኣ እናቐጸልኩ ምስ ንያታ ተኣሳሰርኩ። ናብ ዝነበረቶ ተመሊሳ ስራሓ ቀጸለት። ኣርእስቲ ከም ዝሰኣና ትም ሕትም ኮነ። ንሳ ኣብ ስራሕ ተጸሚዳ ቀልቢ ኣይሃበትንን። እንተ ኣነ ኣዒንተይ ከም ልሙዕ ሳዕሪ ዝረኣየ ኣድጊ፣ ወላ ክገንሖ ተፈተንኩ፣ ካብ ወላህላህ ዝብል ኣካላ ከወግዞ ከበደኒ። ዝገደደ፣ እቲ ማይ ዝመልአ ዝመስል ለምባእባእ ዝብል ኣፍ ልባ ኣብ ታሕተይ ከም መኣዲ ተቐርብ። ፍረታት ደረታ ቅርጺ ልቢ ሰሪሑ፣ ማንታ ብርቱካን መሲሩ ለጊቡ፣ ብማእሰር ተዓጢቑ ኣሕወዝወዘኒ። ኣዒንተይ ብዘይ ኣባጓይላ ከም ባህትኡ ኩለለ። ምሩጽ ሕብሪ እያ ተዓዲላ። ልምጽምጽ ዝብል ቀይሕ፣ ግን ከኣ ተፈታዊ። ጠሚትካ ዘይጽገብ ልምሉም ቀላጽማ ከተንበድብድ እንከላ፣ ከም መዓር ወለላ ቀንበይበይ ዝብል። ዓይነይ መመሊሱ ዘህንን ጽባቐ ተጋለጸ። ከይተፈለጠኒ ንታሕቲ እንቆልቂለ። ኣብ መንበር ኮፍ ኢላ፣ ጭራም ክዳና ንታሕቲ ዘለል ኢሉ፣ ዳንጋኣን ሰለፋን ተላጊቡ ንቓልዕ ወጺኡ፣ ዝተቐርፈ ጎጎ በለስ ክመስል መሃነነይ ኣጥፍኦ። ኣብቲ ቤት ከይደ ከምኡ ዓይነት ሰላዋው ዝብል ፍጻመ ገጢሙኒ ኣይፈልጥን። ነብሰይ እስርስር በለ። ኣብ ህይወተይ ንፈለማ ግዜ ኣንጻር ጾታ ምዃንና ተሰወጠኒ። ሄዋንነታ ንስምዒተይ ኳሕኩሖ። ስረይ ሓሽሽታ ክስምዕ ስለ ዝጀመረ፣ ኣእጋረይ ንሓድሕዶም መሳቐልኩ። ንያት ምንብድባድ ኣቋሪጻ፣ ነቲ ኣብ ድስቲ ዝነበረ ዕምባባ ናብ መብልዒ ቁርሲ ክትገልብጦ ተስአት። ካብ መንደቕ መብልዒ ቁርሲ ወሪዳ ናባይ ገጻ ኣቕንዐት። ነገር ጸቢብ ገዛ ማዕረይ ቆይማ፣ ንዓይ ጸቒጣ ነታ ብድሕረይ ዝነበረት ጋዜጣ ሰሓበታ። ምኡዝ ሽታኣ ሃንገፍ በለኒ። ኣእዳወይ ብዘይ ትእዛዝ ውነይ ሽምጣ ዓጣታ። ብገጸይ ኣብ ኣፍ ልባ ተተርኣስኩ። ህርመት ልባ ወሲኹ፣ መርሓባ ዝብለኒ ኮይኑ ተሰማዓኒ። ቀሰይ ኣቢለ፣ ታንጎ ከም ዘሳዕስዓ፣ ጥንቅልዔታ ጠሚተ፣ ኣብ ጸጋመይቲ ኢደይ ኣተርኣስኩዋ። ብልዕሊኣ ኮይነ ንኻልእ ዝኸውን ጠመትኩ። የዒንቲ ንያት ውርሕርሕ ይብላ ነይረን። ናብዝን ናብትን ከኹድዳ እንከለዋ መሊሰን ይሰልባኻ። ኣብ ዓራት እውን ኣጋደምክዋ። ኣእጋርና መሬት ረጊጹ፣ ዝባንና ዓራት ተደገፈ። ሓፍ ኣቢለ ሒዘያ ክድይብ ዘውጻኽዎ ሓይሊ ኣብ ተራ እዋን ዝምንጩ ኣይኮነን። ስመይ ደጋጊማ ክትጽውዖ ጀመረት። መሊሱ ባህታ ፈጠረለይ። ብድሕሪኡ ናበየናይ ዓለም ጋሊበ እንድዒ፣ ዘይኣነ ተቐየርኩ። ውነይ ድሕሪ ገለ ደቓይቕ እዩ ተመሊሱ። ንያት ዝነበራ ጽባቐ በኒኑ፣ ብንብዓት ኩሕላ ተሓጺቡ፣ ምርኣያ መደንገጽ ኮይና ጸንሓትኒ። እንታይ እየ ተቐይረ ነይረ እንድዒ? እቲ ሓቀኛ ኣነ ምስ ተመለስኩ ግን ነቢዐ። እዚ ጌጋ እዚ ንዓይ እውን ዓቢ ናይ ህይወት ዓመጽ እዩ። ኩሉ ክብርታተይ ዝዘረፈ ዓመጽ። ሓደ ዝተረድኣኒ ነገር ግን ኣሎ። ኣብ ውሽጥና ካባና ዝሕይል ሓይሊ ኣሎ። ስለዚ ንዕኡ እሰርዎ። ኣነ ግን ነጻ እየ። ነጻ! መጋባእያ ከም ክትኩስ ዝተዳለወ ሃዳናይ ትንፋሱ ውሒጡ፣ ቀዳማይን ካልኣይን ሓባሪ ኣወሃሂዱ ተዳለወ። ናበየናይ ዕላማ ይትኩስ ግን ንቕሓት ሰኣነ። እታ ሓንቲ ዕላማ ሕጊ እያ፣ ዘይትፈርስ። እታ ሓንቲ ሕልና እያ፣ ሓንሳእ እንተ ተጋጊኻ ዘልኣለም ትጠዓስ። ሓይሊ ባህሪ ትርዳእ። ኣቱም ሰባት ፍረዱ እባ! ፍረዱ! ዓቕሉ ዝጸበቦ ወሃብ ጨደረ። ክቡራት ተኸታተልቲ መደብ ዛራ ልባውያን፣ ከመይ ጸኒሕኩም? እዛ ብሄርሞን ጠዓመ ክትቀርብ ዝጸንሐት ሓጻር ዛንታ ዕሙቕ ኢልኩም ወይ ከኣኒ ተደሲትኩም ክትከታተልዋ ከም ዝጸናሕኩም ርግጸኛ እየ። ኣብ ዝመጽእ ሰሙን ኣባይን ኣብ ሊድያን ካብ እቲኦም ካልኦት ብጾትናን ብዘዳልዎ እቲ ካባኹም ብዝመጽእ ትሕዝቶታት ከምቲ ኣቐዲምና ዝሓለፈ ሰሙን ዝተዛረብናዮ ክንጽበየኩም ኢና። ክሳብ ንራኸብ ብሩኽ ቅነ። ኣነ ኸኣ ሙሴ እየ። ኣታ ታደለ ሓንሳብ።